መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ከምዚ ኣብቲ ሓደ ቪድዮ ዩቲዩብ ዝበልክዎ መወዳእታ ዋጋ ወርቅን ብሩርን ጎዲሉ ኣሎ። እዚ ኸኣ ገና ይቕጽል ኣሎ። ካብ ዝሓለፈ ዓርቢ ናብ ታሕቲ እያ ትወርድ ዘላ። እዚ ኸኣ ምስ ዝተፈላለየ ምኽንያታት ዝተኣሳሰረ እዩ። ሕጂ ብዙሕ ግዜ እንታይ ሕቶ ይመጻኒ፣ ዋጋ ሓበሻ ወርቂ ኸ ክንደይ ኣሎ? እዚ ናይ ዋጋ ወርቂ ብምንታይ እዩ ዝምዘን እንድሕር ኢልና፣ ከም ገንዘብ እቲ መዓልታዊ እቲ ካልእ ዋጋ ኣለዎ ማለት እዩ። እዚ ኸኣ ዝተፈላለየ ምኽንያታት ኣለዎ ስለምንታይ ናብ ላዕልን ታሕቲ ንኸይድ። ምስዚ ናይ ፖለቲካል ሲትዌሽን ከማን እሱኢታት ከማን ኩሉ ጽልዋ ኣለዎ። ካልእ ኸኣ ብዙሕ ምኽንያታት ኣለዎ። ብሓጺሩ ኣብ ካልእ ቪድዮታት ተንኪፈዮ ኣለኹ። እዚ ኸማን እንድሕር ደሊኹም እሱ ረኣይዎ። ኖርማል ከምቲ ኣብ ኩሉ ዝኾነ እቲ ዋጋ ናይ ብሩር ወይ ወርቂ ክትገዝእ ከለኻ ኣብ ዱካን ኣብ ናይ ሓበሻ ኸማን እቲ ናይ ዓለም ዋጋ ዘሎ እዩ ወሳኒ። ሽዑ ከዓኒ ኣገን ብኦይሮ ድዩ ብዶላር ድዩ ኣበየናይ ዓዲኻ ትገዝኦ ኸማን ወሳኒ እዩ። ኣብ ኤሽያ ክትገዝእ ከለኻ ሕጂ ይኸብር ይበሃል። ኣብ በዓል ቻይና፣ በዓል ጃፓን ዝያዳ ኢኻ ትኸፍል እያ። በርከ እሳቶም ምስ ናይ ካልእ ኤሽያን ስቶክ ማርኬት ስለ ዝኾነ ንኣብነት እያ። ስለዚ እቲ ከባቢ ዘለኻዮ እቲ በየናይ ኩረንሲ ኢኻ ትገዝእ ወሳኒ። And በየናይ ሸርፊ ክንደይ ካራት ከዓ ከም ዘለዎ እዚአን ሰለስቲአን ማለት እዩ። ኦፍ ኮርስ ከዓኒ ናይ ሓበሻ እንድሕር ኮይኑ ጭቃጥ ወርቂ እንድሕር ዘይኮነ ከዓኒ እቲ ዲዛይን ከዓኒ መሊሱ ኣብ ልዕሊ እቲ ዋጋ ነቲ ዲዛይን ከዓ ትኸፍለሉ። ሶ እዚ ኩሉ እዩ ወሳኒ ክትብል ትኽእል ኢኻ። ስለዚ እስኻትኩም ተገዳስነት ዘለኩም እቲ ናይ ወርቅን ዋጋ ናይ ብሩርን ክትከታተልዎ ኣብዚ እዋን እዚ ኣገዳሲ እዩ። ብሕልፊ እዚአን ዝመጻ መዓልቲ ክሳብ ናብ ላዕሊ መሊሱ ዝምለስ ሕጂ ኣብዚ እዋን እዚ ይወድቕ ኣሎ። ከምዚ ዝበልክዎ እቲኦም ክትገዝኡ ትደልዩ ብዘየገድስ ናይ ሓበሻ ዲኹም ትገዝኡ፣ ኣብዚ ናተይ ዴፖ ዲኹም ክትእትውዎ ትደልዩ ገንዘብ ብዘየገድስ ኣብኡ ኸማን ኦፍ ኮርስ ጎደሎ ኢኻ ትኸፍል። ኣብኡ ኸዓ እቲ ናተይ ዴፖ ኸዓ እቲ ደስ ዝብለካ ቀረጽ ኣይትኸፍለሉን ኢኻ። ነቲ ወርቂ ትኸፍለሉን ኢኻ፣ ነቲ ብሩር ንኹሉ ኣይትኸፍለሉን ኢኻ ቀረጽ። ፕላቲን ፓላዲዩም ከማን ክትገዝእ ትኽእል ኢኻ፣ ብሩር ክትገዝእ ትኽእል ኢኻ። እዚ ካብ ኩሉ ቆቁሩብ እንተገዚእኻ ኸዓ ጽቡቕ እዩ ዝበሃል። ንኣብነት 50 ካብቲ ኩሉ ገንዘብ 50 ካብ ሚእቲ ብወርቂ፣ ሽዑ ኸዓ ንኣብነት ብሩር ንበሎ 30 ካብ ሚእቲ፣ 10 ፕላቲን፣ 10 ካብ ሚእቲ ኸዓ ፓላዲዩም ከምኡ ጌርካ ፋሕ ክተብሎ ጽቡቕ እዩ ዝበሃል። እቲ ዋጋ ኸዓ ናይ ኩሉ ስለ ጎዲሉ ዘሎ ጽባሕ ንግሆ ኸዓ ክትሕጎሰሉ ኢኻ ማለት እዩ። ከምኡ ኸዓኒ ኣየናይ ታቤለ ከም ዝወሰድካ ኣየናይ ታሪፍ ከም ዝወሰድካ ወሳኒ እዩ። መሊሱ ሪቤት ይመጻካ እዩ። ሓደ ድዩ ሰለስተ ድዩ ወይ 6 ካብ ሚእቲ ወይ 7 ካብ ሚእቲ ካብቲ ዋግኡ መሊሶም የጉድሉልካ እዮም። ቀረጽ ከዓ ኣይትኸፍልን ኢኻ። መቐመጢ ግን ኦፍ ኮርስ ከዓ ትኸፍል ኢኻ ማለት እዩ፣ ወርሓዊ ማለት እዩ። እሱ ከዓኒ ግን ብሓፈሻዊ ምጡን እዩ እቲ እሱ ክትብሎ ትኽእል ኢኻ። ኤንድ እቲ ደስ ዝብለካ ከዓ ሕጂ ሓምሻይ ግዜ ቀዳሞት ወፂኦም ከ ኣለዉ። ስለዚ እሱ ግን ከም ናትና ባንክ ኣካውንት ብወርቅን ብሩርን ክንሪኦ ኣለና። ዝበለፀ ከዓ ብውሕዱ ዓመት ሙሉእ ኣብኡ ክትሓድጎ ኣለካ። ልዕሊኡ እንድሕር ኣቐሚጥካዮ ዝበለፀ፣ በርከ ሽዑ ቀረጽ ከማን ኣይትኸፍልን ኢኻ። ብውሕዱ 12 ወርሒ ክተውፅኦ ከለኻ ብናይ ጀርመን ሕጊ እዩ ዝኩሉ። ኣብ ካልእ ሃገራት ከማን ዝተመሳሰለ ሕጊ ኣሎ፣ ግን ፈትሽዎ ኢኹም ኣባኹም ማለት እዩ። ብዘየገድስ ግን ከም ኣብ ክንዲ ኣብ ባንክ ተቐምጦ በቲ ኢንፍሌሽን ዝመክኽ ወርሓዊ እንዳጎደለ ዝመጽእ እቲ ወለድ ይኸፍሉኻ እንድሕር ኣለዉ ከማን እኹል ኣይኮነን። ነቲ ኢንፍሌሽን ዝሽፍኖ ወለድ ኣይከፍሉን እዮም ዘለዉ ማንም ባንክ። ስለዚ ከም ሓደ ጀንቢል ካብቲ ኢንቨስትመንት ትገብሮ ወይ ገንዘብካ ተዋፍሮ ከም ሓደ ክትሪኦ ኣለካ። እሱ ጥራይ ግበርካ ኣይብለካን እየ። ስቶክ ማርኬት ድዩ፣ ክሪፕቶ ከረንሲ ድዩ፣ መሬት ዲኻ ትገዝእ፣ ገዛ ዲኻ ትገዝእ፣ ብዘየገድስ ካልእ እንታይ ከም ትገብር፣ ማሽናት ዲኻ ትገዝእ፣ ናብ ዓዲ ትሰዶ ወይ LKW ዲኻ ገዚእኻ፣ እዚ ትራክስ ገዚእኻ ተዋፍርን፣ እዚ ነናቱ ክፍሊት ትገብረሉ ማለት እዩ ብሓፂሩ። እዚ ግን ሓደ ብቐሊሉ ክትገብሮ ትኽእል። ኦልሬዲ ብ700 ክትጅምር ትኽእል ኢኻ። 700 እቲኣ ዝሓሰረት ታሪፍ 600 እያ። እቲ 600 ከማን ይምለሰካ እዩ። ሶ ንደቅኻ ዲኻ፣ ንዓኻ ዲኻ፣ ምስ ኣሕዋትካ ኮንካ ዲኻ ሓደ ኣካውንት ትኸፍት? እዚ ናይ እምነት ጉዳይ እንድዩ፣ ናይ ውሽጥኻ ጉዳይ እዩ እዚ። ከምኡ ከማን ዝገብሩ ኣለዉ። ባይ ዘ ወይ ናይ ፋሚሊ ኢልካ ዲኻ ትኸፍት። ጽባሕ ንግሆ ዝሕጉሰካ ነገር እዩ። ሽዑ ከም ባንክ ተጠቒምካሉ ከዓ ገንዘብካ ኣብ ዘድልየካ፣ ክንድዚ ኣድልየኒ ኣሎ ኢልካ ክትስሕቦ ትኽእል ኢኻ። ወይ ላዕሊ ክትከይድ ኮላ ቁሩብ ካብኡ ክተውፅእ ትኽእል ኢኻ። ንኣብነት እያ፣ ምስቲ ዋጋ ሽዑ እንዳተኸታተልካ ማለት እዩ። ብርከ እቲ ኣልተርናቲቭ እንታይ እዩ? ኩሉ ክተቐምጦ ኣብ ናትካ ባንክ። ምስቲ ግዜ ግን እንዳጎደለ እዩ ዝመፅእ። እዚ ከዓ ክርድኣና ኣለዎ። እቲ ኣተሓሳስባና ብወለድ ኣይንሓስብን ኢና። እንታይ ኢኻ ኣብኡ ብዝያዳ ትሓስብ? ብግራም ኢኻ ትሓስብ። ክንድዚ ግራም ኣለኒ፣ ክንድዚ በዚሕለይ ኣሎ። ብግራም ኢኻ ትሓስብ ብሓፂሩ። ኦፍ ኮርስ ከዓ እቲ ዋጋ ሕጂ ጎዲሉ ናይ ወርቅን ብሩርን ምሽ ንብል ኣለና። እቲ ትሬንድ ግን ናብ ላዕሊ እዩ ዝኸይድ ማለት እዩ። ኦልሬዲ ክንደይ ወሲኹ ኣሎ ኣብዚ ዝሓለፈ ዓመታት ርኢናዮ ኢና። ገና ከዓ ክውስኽ እዩ ብሕጂ እዩ ዝበሃል ዘሎ። እሱ ከዓ ዝተፈላለየ ምኽንያታት ኣለዎ። ኣብቲ ቪድዮታት ገሊፀዮ ኣለኹ። ክንገዝእ ከለና ግን ብዘየገድስ ኣብዚ ናተይ ዴፖ እንድሕር ኮይኑ ኩሉ ሕጋዊ እዩ። ኩሉ ብናትካ ክስታይ ወረቐት ገለመለ ፍሉጥ እዩ፣ መንግስቲ ዝፈልጦ እዩ። ክንገዝእ ከለና ከዓ ካብ ሰብ ድዩ ወይ ካብ ድኳን ከማን ናይ ግድን እቲ ዶኩሜንቴሽን ክህልወና ኣለዎ። እሱኢታት ከማን ኤክስትራ ኣብ ካልእ ቪድዮ ገሊፀዮ ኣለኹ። መዓስ ኢኻ ብካሽ ክትከፍል ዝፍቀደልካ፣ መዓስ እዩ ከዓ ናይ ግድን ብትራንስኣክሽን ክትከፍሎ ዘለካ። እዚ ክንጥንቀቕ ኣለና ከዓ ክብለኩም ይደሊ። ታንክ ዩ። ክጠቕመኩም ተስፋ ይገብር። ናይ ብሩር ቤና ሓሲበ ነይረ ቪድዮ ክሰርሕ፣ ግን ኣይጠዓመንን። እዚኣ ግን ክነግረኩም ይደሊ። ብብዝሒ ስለ ትመፃኒ ናይ ሓበሻ ወርቂ፣ ናይ ሓበሻ ወርቂ፣ ናይ ሓበሻ ወርቂ ንኽንክደኖን ኦፍ ኮርስ ንመጻኢ ከማን ምናልባት ንኽፉእ ግዜ ክኾነና ኢልና እንዲና፣ ዝበለጸ ግን ጭቃ ወርቂ እዩ። ፐርከሱ ከማን ክርድኣና ኣለዎ። ተወሳኺ እንድሕር ኣለና ከዓ ኦፍ ኮርስ ናይ ሓበሻ ወርቂ ክንገዝእ ንኽእል ኢና። ወይ ድሮ እንድሕር ኣለና ከዓ ክንሸጦ የብልናን ጭራሽ ኣብዚ እዋን እዚ ብዝከኣል መጠን። እቲ ጭቃ ወርቂ ግን ከም ቅሙጥ ገንዘብ ክንሕዞ ጽቡቕ እዩ። ብሩር ከዓ ከምኡ ኣብ ንበይኑ ቪድዮ ሰሪሐ ኣለኹ። ብሩር ብዝከኣል መጠን ከማን እቲ ወርቂ ክገዝእ ዘይክእል ኣብዚ እዋን እዚ ወይ ኣብዚ ናተይ ዴፖ ክኸፍት ዘይክእል ብሩር ብ100 ድዩ ብ200 ድዩ ወርሓዊ እንተዝገዚኡ ጽቡቕ እዩ። ጽባሕ ንግሆ ክሕጎሰሉ እዩ። እዚ ከማን ኣገዳሲ እዩ። ስለምንታይ እቲ ምኽንያታት ከማን ገሊፀዮ ኣለኹ። ከይነውሓና ሕጂ። ታንክ ዩ። ሰሰናዩ ትምነየልኩም። እቲአን ቪድዮታት ፕሌይሊስት ብሩርን ወርቅን ገንዘብ ትብል ክልተ ፕሌይሊስት ኣለዋ። እሰን ፈትሽዎን ኢኹም ተገዳስነት እንድሕር ኣለኩም። ታንክ ዩ። ባይ።